ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ረቡዕ 22 ጥሪ ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታት ዜና ንፍልም። መበል 30 ዓመት ዝኽሪ ስርሒት ፈንቅል ካብ 7 ክሳብ 9 ለካቲት ክጽንበል እዩ። ኣብ ዞባ ደቡባዊ ቀይሕ ባሕሪ ዝተራእየ ዕስለታት ኣንበጣ ጉድኣት ከየውረደ ናብ ባሕሪ ገጹ በሪሩ። ኣብ ወጻኢ ዝቕመጡ ኤርትራውያን ድርብ ስንክልና ንዘለዎ ዜጋ ሓገዝ ኣበርኪቶም። ኣብ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 36 በርጌስ ተቐቲሎም። ሰሜን ኮርያ ምስ ኣሜሪካ ብዝገበረቶ ምርድዳኣት ከም ዘይትቕየድ ኣፍሊጣ። ኣብ ቻይና ቁጽሪ ግዳያት ሓድሽ ዓሌት ቫይረስ ኮሮና ናብ ትሽዓተ ክብ ኢሉ። መበል 30 ዓመት ዝኽሪ ስርሒት ፈንቅል፣ ፈንቅል ንልምዓት ብዝብል ቴማ ካብ 7 ክሳብ 9 ለካቲት ክጽንበል እዩ። ወኪል ኤሪና መሓሪ በላይ ንኣደ መንበር ኣወሃሃዲ ሽማግለ በዓላት ዞባ ሰሜናዊ ቀይሕ ባሕሪ ኣዘራሪቡ ዘዳለዎ ጸብጻብ ኣሎ። ጴጥሮስ መንግስ ከቕርቦ እዩ። ኣደ መንበር ኣወሃሃዲ ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር፣ ብምኽንያት እዚ ታሪኻዊ ጽምብል ምስ ኤሪና ኣብ ዝገበረቶ ቃለ መሕትት፣ ነዚ ኮማዊ ሰረት እናሓዘ ዝመጸ ጽምብል ንምድማቕ ክካየድ ዝጸንሐ ኩሉ መዳያዊ ምድላዋት ከም ተጻፈፈ ሓቢራ። እቲ መደባት ቅድድም ጀላቡ፣ መካይን፣ ሞተር ሳይክል፣ ብሽክለታን ኣትሌቲክስን ዘጠቓልል ስፖርታዊ ውድድራት፣ ባህላዊ መሰናድኦታት፣ ኮማዊ ዳሳትን ወግዓዊ ጽምብልን ከም ዘጠቓልል ድማ ኣብሪሃ። ሎሚ ዓመት ቴማና ፈንቅል ንልምዓት እዩ ዘሎ። ስርሓትና ኸኣ ኩሉ ኣብኣ ኣተኲሩ እዩ ክካየድ። ሓደ ኮማዊ ዳሳት ኣለና፣ ባዛርት ኣለና፣ ኣብኡ እውን ናይ መሸጣ ዝተፈላለየ ከም ፍሩታ፣ ናይ ግንዳዕን ናይ ጨው ከምኡ ዝኣመሰለ መደባት ሒዝና ኣለና። ስፖርታዊ ንጥፈታት ኣሎ። ካብ ዕለት 5 ክሳብ ዕለት 9 ዝቕጽል ናይ ሓይልታት ምክልኻል ኤርትራ ናይ ቢች ቮሊቦል ጻውትን ናይ ምሕንባስ ባሕሪ መደባት ኣለዎም። ብብዝሒ ክመጽኦም ካብ ዕለት 5 ክጅመር እዩ። ካልእ ዓመት ዓመት ዝካየድ ፈንቅል መራቶን፣ ናይ ፍርቂ መራቶን መደባት ኣሎ። እዚ እውን ዕለት 7 ክካየድ እዩ ማለት እዩ። መካይን ናይ ሞተር ሳይክል ቅድድም ንሽዑ ዕለት 9 ዝካየድ፣ እዚ እውን ከም መደብ ተታሒዙ ዘሎ ኣብ ስፖርታዊ ንጥፈታት እዩ። ብመሰረት ሓበሬታ ወይዘሮ ዘይነብ፣ ድሮ ቀንዲ ጎደናታት ከም ተሸለመ፣ ነበርቲ ሰለስተ ምምሕዳራት ከባቢ ከተማ ባጽዕ ድማ ኣኣብ ከባቢኦም ዳሳት ብምትካል ኣጋይሾም ንምቕባል ተዳልዮም ከም ዘለዉ ክፍለጥ ተኻኢሉ ኣሎ። ህዝብን ምምሕዳርን ከተማኦም ንምምዕራግ ወፈራታት ጽሬት ከካይዱ እንከለዉ፣ ትካላት ወሃብቲ ኣገልግሎት ብሓፈሻ፣ ሆቴላት ድማ ብፍላይ ኣጋይሸን ንምእንጋድ ቀረባተን ከም ዘማልኣ እውን ገሊጻ። ነጋድያን ዝኽሪ መበል 30 ዓመት ስርሒት ፈንቅል እኹል ኣገልግሎት መጓዓዝያ ንኽረኽቡ ይስራሓሉ ከም ዘሎ፣ ትካላት ወሃብቲ ኣገልግሎት ድማ ንኣጋይሸን ብርትዓዊ ዋጋ ከእንግዳ ምእንቲ ናይ ምቁጽጻር ስርሓት ክካየድ ምዃኑ ወይዘሮ ዘይነብ ኣፍሊጣ። ናህሪ ዋጋታት ንኽህሉ እዚ ሓደ ከም መደብ ተታሒዝዎ ንምምሕዳር ከተማ ብሓላፍነት ተዋሂብዎ ኣሎ። ንዝተፈላለየ ጎስጓሳት ከካይድ ካብ ብሕጂ ጀሚረን ከኣ ሆቴላትና ቅሩባት ንኽኾና ክፍሊ ቱሪዝም ሒዝዎ ዘሎ መደብ እዩ። ስለዚ ኩለን ኣብዚ ዘለዋ ጨናፍር ሚኒስትሪታት ኩሎም እውን ኣባላት ናይቲ ኮሚተ ስለ ዘሎ ነቲ በዓል ንምዕዋት ብዝለዓለ ደረጃ ንኽሰርሑ ኩሉ ጻዕርታት ይካየድ ኣሎ። ህዝባዊ ግንባር ሓርነት ኤርትራ ካብ 8 ክሳብ 10 ለካቲት 1990 ብዘካየዶ ፈንቅል ዝሰመዮ ናይ መሬትን ባሕርን በርቃዊ ስርሒት፣ ኣብ ባጽዕን ከባቢኣን ዓሪዱ ንዝነበረ ብኣሽሓት ዝቑጸር መግዛእታዊ ሰራዊት ደርግ ደምሲሱ፣ ንወደባዊት ከተማ ባጽዕ ሓራ ብምውጻእ በሪ መላእ ሓርነት ከም ዝኸፈተ ይዝከር። ብ20ን 21ን ጥሪ ካብ ራስ ሳርማ ክሳብ ኣቦ ኪሎማ ኣብ ዝተዘርግሐ ውሱን ከባቢታት ዞባ ደቡባዊ ቀይሕ ባሕሪ ዝተራእየ ካብ ኢትዮጵያ ዝሰገረ ዕስለታት ኣንበጣ ዝኾነ ጉድኣት ከየውረደ ንባሕሪ ገጹ ከም ዝኸደ ወኪል ኤሪና ሓቢሩ። ኣቐዲሙ ካብ ኢትዮጵያ ዝተበገሰ ናይ ገረብ ኣንበጣ ካብ 12 ክሳብ 16 ሕዳር ኣብ ዞባ ደቡብ ንኡስ ዞባታት ጸሮና፣ ሰንዓፈ፣ ዓዲ ቀይሕ፣ ማይ ዓይንን ሰገነይትን፣ ናይ ምድረ በዳ ኣንበጣ ድማ ካብ 19 ክሳብ 22 ሕዳር ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ጊንዳዕ፣ ባጽዕን ፈሮን ከም ከም ዝተራእየ፣ ብልዑል ውህደት ሞያውያን ሕርሻ፣ ምምሕዳራት ህዝብን ኣባላት ሓይልታት ምክልኻልን ድማ ኣብ ሓጺር እዋን ኣብ ትሕቲ ቁጽጽር ከም ዝኣተወ ይዝከር። ኤርትራ ስግኣት ወራር ኣንበጣ ኣብ ዘለዎ ዞባ ስለ እትርከብ፣ ተርእዮ ኣንበጣ ብብዝሕን ስፍሓትን በብዓመቱ ዝፈላለ እኳ እንተኾነ፣ ሚኒስትሪ ሕርሻ ካብ ወፍሪ ምክልኻል ኣቋሪጹ ከም ዘይፈልጥ፣ ናይ ሎም ዘበን ክራማት ባሕሪ ድማ ንምርባሕ ኣንበጣን ካልኦት ባልዓትን ምቹእ ኩነታት ስለ ዝፈጠረ፣ ምስቲ ካብ ኢትዮጵያ ዝተበገሰ ተደሚሩ ድርብ መኸተ ከም ዝሓተተ ይፍለጥ። ኣብ ዞባ ሰሜናዊ ቀይሕ ባሕሪ ከም ኣብነት ኣብ ማህሚመ፣ ግራት፣ ግልቡብ፣ ሽዕብ፣ ወቒሮን ፎሮን ንቑጠታት ብምድኳን እቲ ናይ ምክልኻል ወፍሪ ይሰላሰል ከም ዘሎ፣ ዛጊት ብዝተኻየደ ዕማም ድማ ዝተጫጭሐ ኣንበጣ ካብ መሬት ከይነፈረ ንምቁጽጻሩ ስለ ዝተኻእለ፣ ዘራእቲ፣ መግሃጫን ሃብቲ ገረብን ከም ዝደሓነ ክፍለጥ ተኻኢሉ ኣሎ። ምትሕግጋዝን ምድግጋፍን ካብ ብሉጽ ክብርታት ህዝቢ ኤርትራ እዩ። ንዝተፈላለዩ ጽጉማት ወገናት ዝግበር ሓገዛት ድማ ኣካል ናይዚ እዩ። ኣብ ወጻኢ ዝቕመጡ ኤርትራውያን ድርብ ስንክልና ንዘለዎ ወገኖም ዘበርከትዎ ሓገዝ ብኣብነት ክጥቀስ ይከኣል። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ። ኣብ ሃገረ ሆላንድ ዝቕመጡ ግዱሳት ኤርትራውያን ኣብ 2006 ወዲ 10 ዓመት እንከሎ ብሓድጊ መግዛእቲ ዝኾነ ነታጒ ክልተ ዓይኑ፣ ክልተ እግሩን ሓንቲ ኢዱን ዝሰኣነ መንእሰይ ሙሉጌታ መልኣከ ገንዘባውን ንዋታውን ሓገዝ ኣበርኪቶም። እቲ ነባሪ ጓጓት ንኡስ ዞባ እምኒ ሓይሊ ንዝኾነ በዓል ድርብ ስንክልና ዜጋ ዝተበርከተ ሓገዝ 26,000 ናቕፋ፣ ንምንቅስቓስ እተገልግሎ ዓረብያ ማለት ዊልቸር፣ ከምኡውን ኣልባሳት ከም ዘጠቓልል ወኪል ኤሪና ሓቢሩ። ነቲ ናይ ምሕጋዝ መደብ ዘወሃሃደ ኣቶ ኣማኑኤል ይግዛው ብዛዕባ እቲ ተበግሶ ኣብ ዝሃቦ ሓበሬታ፣ ንማሕበራውን ስነ ጥበባውን ህይወት መንእሰይ ሙሉጌታ ዝገልጽ መደብ ኣብ ኤሪ ቲቪ ምስ ተዓዘቡ፣ ብመንገዲ ማሕበራዊ መራኸቢታት ጎስጓስ ከም ዘካየዱን እቲ ሓገዝ ከም እተበርከተን ኣፍሊጡ። መጀመርያ እዚ ከበግሰና ዝኸኣለ ኣብ ቲቪ ኤረ ማለት እዩ። ምስ ረኣናዮ ብጣዕሚ ኣብ ሆላንድ ዘሎ ህዝቢ ምስ ሓዊስካ ብዙሕ ተሰሚዕና ማለት እዩ። ዋእ ሞራል ዘለዎ ቆልዓ እዩ እሞ እንታይ ደኣ ንግበረሉ ተባሂሉ ማለት እዩ። ብሽክለታ ሰዲድና፣ ከምኡ ኸኣ ኣዴታት ኣብ ሆላንድ ዘለዋ፣ ኣብ ኣምስተርዳም፣ ሮተርዳም፣ ኣብ ደንሃግ ኣብ ብምሉእ ዘለዋ ማለት እዩ። እሳተን እውን ክንሕግዝ ብዝበላ መሰረት ማለት እዩ። ናይ ብሽክለታን ናይ ገንዘብን ሓገዝ ጌርናሉ መጺና ኣለና ማለት እዩ። እዚ ሓገዝ ብጣዕሚ ውሑድ እዩ፣ ግን ኩልና ነንእሽተይ ተጌርና ሲ ጽቡቕ ዕላማ ዝብል ስለ ዝኾነ ብጣዕሚ ዝተሓጋገዝ ህዝቢ እዩ ዘለና። ብዝከኣሎ መጠን ኢደ ኢድካ በሃላይ እዩ። እዚ ኸኣ ጽቡቕ ባህሊ ስለ ዘለና ነዚ ባህሊ እዚ ኸኣ ከመይ ጌርና ነምዕብሎ፣ ከመይ ጌርና ጽጉማት ኣሕዋትና ንሕግዝ፣ ብዝበለጸ ክንሕግዝን ብዝበለጸ ክንተሓጋገዝን መቸም ናተይ ድልየት እዩ። እንቋዕ ኤርትራዊ ኮንኩ ብምባል ዘረብኡ ዝጀመረ ሎሚ ወዲ 23 ዓመት በዓል ድርብ ስንክልና መንእሰይ ሙሉጌታ፣ ኣብ ዝተፈላለያ ሃገራት ዝነብሩ ዜጋታት ብገንዘብ፣ ብንዋትን ብሞራልን ከም ዝድግፍዎ ብምሕባር፣ በዚ ኣካል ኤርትራዊ ባህልን ክብርታትን ዝኾነ ተግባር ሓበን ከም ዝስምዖ ገሊጹ። እንኳዕ ኤርትራዊ ኮንኩ። ኤርትራዊ ተዘይከውን ነረ እዚ ደገፍ ኣይምረኸብኩን እየ ዝብል ኣነ። ናይ ብሓቂ እንኳዕ ኤርትራዊ ኮንኩ፣ ሕጉስ እየ። ኤርትራውያን ኣሕዋተይ ብልቢ እየ ዘመስግን። ምስ ተቓልሐት መደብ ኩሉ ህዝቢ ኤርትራ እቲ መደብ ምስ ረኣዮ ቴሌፎነይ ኣየዕረፈትን ከማን። ክሳብ ሎሚ እዮም ደገፎም ደበርኩትለይ ዘለዉ ሞራሎም ኩሉ ማለት እዩ። ምሕረት ኣብ ኣብርሃ እዩ ዝበሃል። ኣብ ካናዳ እዩ ዝቕመጥ። ደይብ ኣብ ከተማ ከቕምጠካ እየ፣ መንደፈራ ደይብ ኣብ ዝደለኻዮ ከተማ ኢሉኒ። መንደፈራ ቅልል ይብለለይ ኢለ ኣብ መንደፈራ ኢለዮ ማለት እዩ። ምስቲ ናይ ስነ ጥበብ ገለ መለ ስለ ዝበሉኒ ሕጂ ኣብኡ ደይበ፣ ኣብዚ ደይበ፣ ገዛ ክራይ ባዕሉ ከፍለለይ፣ ንመግቢ ንኻልእ ማልእ ኩሉ ቢለይ፣ ኩሉ ግን ህዝቢ ኤርትራ ንሱ ጥራሕ ደይኮነ ዓቢ ደገፍ ስለ ንሱ ዝገበረ ካብቲ ልዕል ዝበለ እምበር ኩሉ ህዝቢ ደጊፍኒ እዩ። ብሞራል ብኩሉ ገንዘብ ይኹን ኩሉ ኣብ ዘዘለዎ ቦታ ኮይኑ ደጊፍኒ እዩ። ብልቢ እየ ከኣ ዘመስግን። ኣብ ዕድመ ህጻንነቱ ከቢድ ስንክልና ዘጋጠሞ ሙሉጌታ፣ ብሰንኪ እቲ ሓደጋ ናይ ካልኣይ ክፍሊ ትምህርቱ ከይዛዘመ እኳ እንተተኾልፈ፣ ኣብ እዋን ቁልዕነቱ ብዝውንኖ ዝነበረ ብልሕን ተስፋ ናይ ዘይምቑራጽ ባህሪኡን፣ ስነ ጥበባዊ ዝንባሌኡ ንምኹስኳስን ንምዕባልን ብዘካየዶ ጻዕሪ ንብዙሓት ኣብነት ክኸውን በቒዑ ኣሎ። ኣብዚ ግዜ እዚ ድማ ኣብ ካናዳ ዝቕመጥ ኣቶ ምሕረተኣብ ኣብርሃ ዝተባህለ ግዱስ ዜጋ ብዝሸፈኖ ምሉእ ወጻኢታት ክራይ ገዛን ቀለብን ብኣላይነት ምዕባይ ሓብቱ ኣብ መንደፈራ ይቕመጥን ናይ ሙዚቃ ስልጠና ይቐስም ከም ዘሎን ተፈሊጡ። መንእሰይ ሙሉጌታ መወዳእታ ወርሒ ናይ 2006 ምስ ምንኣስ ሓዉን ክልተ ብጾቱን ንመጓሰ ናብ በረኻታት ዓዱ ኣብ ዝወፈረሉ፣ ተደርብዩ ዝጸንሖ ነታጒ ብተደጋጋሚ ኣብ ዝቐጥቀጠሉ ተፈንጂሩ ከቢድ ስንክልና ከም ዘስዓበሉ ይዝከር። ኣብ ምምሕዳር ከባቢ ገደም ለሓዜን ፋሒልን ዝርከባ ዓድታት ኣብ ማእከላይ ቦታ ንኽጥርነፋ ብዝተኻየደ ጎስጓሳት፣ ነበርቲ ባርዳዲማን ኣይሮርን ማሕበራዊ ኣገልግሎታት ብቐረባ ክረኽብሉ ኣብ ዝኽእሉ ቦታ ከም ዝተጠርነፉ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ዑስማን፣ ዘይተጠርነፈ ህዝቢ ተጠቃሚ መሰረታዊ ማሕበራዊ ኣገልግሎታት ክኸውን ስለ ዘይክእል፣ ምጥርናፍ ዓድታት ናይ ቀዳምነታት ቀዳምነት ተዋሂቡ ዝስርሓሉ ዘሎ መደብ ምዃኑ ብምጥቃስ፣ ድሮ 244 ስድራ ቤታት ባርዳዲማን ኣይሮርን ኣብ ማእከላይ ቦታ ተጠርኒፎም ተጠቀምቲ መሰረታዊ ማሕበራዊ ኣገልግሎታት ንክኾኑ ይስርሓሉ ከም ዘሎ ኣረዲኡ። ኣቶ ዑስማን ኣስዒቡ፣ እታ ዝተጠርነፈት ዓዲ ድሮ ሽማግለ ብምቋም ከባቢኣ ንምልማዕ ብዝወሰደቶ ተበግሶ ኣግራብ ክትተክል ከም ዝጀመረት፣ ዝተረፋ ዓድታት ነዚ ሰናይ ተግባር ክስዕብኦ ጸዊዑ። ነበርቲ ንኤሪና ኣብ ዝሃብዎ ርእይቶ፣ ኣብ ባርዳዲማ ሳላ ዝተጠርነፉ ኣብዚ እዋን እዚ ተኻፈልቲ ማሕበራዊ ኣገልግሎታት ክኾኑ ጀሚሮም ምህላዎም ኣብሪሆም። ንሳቶም ኣስዒቦም፣ ሳላ ዝተጠርነፉ ኣብ ቀረባ ቤት ትምህርቲ ተሰሪሓትሎም ደቆም የምህሩ፣ ከምኡ እውን ጽሬቱ ዝተሓለወ ማይ ብቦጥ ይሰትዩ ከም ዘለዉ ገሊጾም። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ብጉድለት ጽሬት ዝመሓላለፉ ሕማማት ንምቁጽጻር ዝዓለመ ኣብ ምብራኽ ንቕሓትን ምትእትታው ኮም ዝመርሖ ከባብያዊ ጽሬትን ሓያል ስራሕ ይሰላሰል ኣሎ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ መወለዳን መሓመድ ኣሕመድ ኣብ ዝሃቦ ሓበሬታ፣ ከም ውጽኢት ዝተኻየደ ኣድማዒ ጎስጓሳት ተግባራውነት ኮም ዝሰረቱ ሓበራዊ ክንክን ጽሬት ኣከባቢ ኣብ ገልዓሎ፣ ማርሳ ፋጥማ፣ ኣሎልን በደዳን ብጽቡቕ ከም ዝተሳለጠ ኣብሪሁ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ኣብ ዘስምዖ ቃል ድማ፣ ዛጊት ተሳሊጡ ዘሎ ዕዉት ስራሕ ውጽኢት ሓያል ተበግሶን ውህደትን ነበርትን መሻርኽትን ምዃኑ ብምጥቃስ፣ ነቲ ተበጺሑ ዘሎ ብምዕቃብ ናብ ዝበረኸ ውጽኢት ንምብጻሕ ንጡፍ ተሳታፍነት ኩሉ ዜጋ ክብ ክብል ኣዘኻኺሩ። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዚ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 36 በርጌስ ዜጋታት ከም እተቐትሉ መንግስቲ እታ ሃገር ንዘውጽኦ መግለጺ ብምጥቃስ ማዕከናት ዜና ብ22 ጥሪ ኣቃሊሐን። ኣብቲ ብ20 ጥሪ ኣብ ዞባ ሳንታ ማንቴጋ ዝተኻየደ መጥቃዕቲ፣ እቶም ሽበራውያን ናብ ዕሙር ዕዳጋ ብምእታው መጥቃዕቲ ከም ዝኸፈቱ፣ ብሰንኩ ድማ ሓያሎ ከም ዝቖሰሉ ዝሓበሩ ናይ ዓይኒ መሰኻኽር፣ ነቲ ዕዳጋ ሙሉእ ብሙሉእ ብሓዊ ኣቃጺሎም ከም ዝተሰወሩ ኣረዲኦም። በቲ ዝወረደ ሰብኣዊ ክሳራ ክልተ ናይ ሓዘን መዓልታት ዝኣወጀ ፕረዚደንት ሮች ማርክ ካቦረ፣ ነቲ ኣብ ሰሜናዊ ሸነኽ እታ ሃገር ዝካየድ ዘሎ ተኸታታሊ መጥቃዕትታት ንምብዳህ ልዑል ምውህሃድ ሓይልታትን ጸጥታን ምክልኻልን ከም ዘድሊ ሓቢሩ። ቡርኪና ፋሶ ብሓፈሻ፣ እቲ ምስ ማሊ ዘዳውብ ሰሜናዊ ጫፋት እታ ሃገር ድማ ብፍላይ፣ ኣብ ዝሓለፈ ክልተ ዓመታት ብልዑል ምንቅስቓስን መጥቃዕትታትን ሽበራውያን ሓይልታት ኣብ ከቢድ ጸጥታዊ ወጥሪ ከም ዝርከብ የረድኡ። ኣብ ዞባ ሳሕል ንዝንቀሳቐሱ ሽበራውያን ሓይልታት ንምድምሳስ፣ ሃገራት እቲ ዞባ ዘበገስኦ ወተሃደራዊ ልፍንታዊ ሓይሊ ዛጊት ዘምጽኦ ፍረ ከም ዘየለ ይግለጽ። ፈረንሳ ኣስታት 5000 ኣጋር ሰራዊትን ድሩዓት መካይንን፣ ኣሜሪካ ድማ ኣብ ኒጀር ካብ ዝተደኮነ ክልተ መዓስከራት ሰብ ኣልቦ ነፈርቲ ናይ ኣየር ደገፍ የካይዳ እኳ እንተለዋ፣ ምንቅስቓስ ሽበራውያን ሓይልታት ኣብ ዞባ ሳሕል ግን ልዕሊ ዝኾነ እዋን ዛይዱ ምህላው እዩ ዝሕበር። ኣብ ሰሜናዊ ምብራቕ ዞባ ኢቱሪ ዴሞክራሲያዊት ሪፓብሊክ ኮንጎ ተወሊዑ ብዘሎ ቀቢላዊ ግጭት ንህይወቶም ዝሰግኡ ዓሰርተታት ኣሽሓት ነበርቲ ናብ ጎረባብቲ ሃገራት ብሓፈሻ ናብ ኡጋንዳ ድማ ብፍላይ ይስደዱ ከም ዘለዉ ንሰብ መዚ ኡጋንዳ ብምጥቃስ ማዕከናት ዜና ኣቃሊሐን። ኮሚሽነር ስደተኛታት ኡጋንዳ ብ21 ጥሪ ኣብ ዝሃቦ ጋዜጣዊ መግለጺ፣ ዜጋታት ኮንጎ ብቐጻሊ ዶብ ሰጊሮም ይኣትዉ ከም ዘለዉ ብምጥቃስ፣ እቲ ኣሃዝ ክሳብ መወዳእታ ናይ 2019 ልዕሊ 60,000 ከም ዝበጽሐን ኣብ መዓስከር ስደተኛታት ተዓቒቦም ከም ዘለዉን ኣፍሊጡ። ውድብ ሕቡራት ሃገራት ኣብ ምጅማር ናይዚ ወርሒ ጥሪ ኣብ ዘውጽኦ ጸብጻብ፣ በዚ ካብ 2017 ኣብ ዞባ ኢቱሪ ኣብ መንጎ ቀቢለታት ሄማን ሌንዱን ብቐጻሊ ዝካየድ ዘሎ ግጭት፣ ብውሕዱ ልዕሊ 700 ሰላማውያን ሰባት ከም እተቐትሉን ኣስታት 170 ካልኦት ከም ዝቖሰሉን ገሊጹ። እቲ ዝፍጸም ዘሎ ገበናት ካብ ገበናት ኣብ ልዕሊ ወዲ ሰብ ፈሊኻ ዝረአ ከም ዘይኮነ፣ ፈጸምቱን ኣለዓዓልቱን ድማ ኣብ ቅድሚ ኣህጉራዊ መጋባእያታት ፍርዲ ብምቕራብ ግቡእ መቕጻዕቲ ክወሃቦም እዩ ሕቡራት ሃገራት ዝጽውዕ ዘሎ። ሰሜን ኮርያ ምስ ኣሜሪካ ብዝገበረቶ ምቁራጽ ፈተነታት ኒውክለሳዊ ኣጽዋር ዘጠቓልል ምርድዳኣት ከም ዘይትቕየድ ኣፍሊጣ። ኣብርሃም ዓንደማርያም ዘዳለዎ ዜናዊ ጸብጻብ ሚካኤል ሓድጉ። ሰሜን ኮርያ በቲ ምስ ኣሜሪካ ዝኣተወቶ ምቁራጽ ፈተነታት ኒውክለሳዊ ኣጽዋርን ስግረ ኣህጉራዊ ባላስቲክ ሚሳይልን ዘጠቓልል ምርድዳኣት ከም ዘይትቕየር ኣፍሊጣ። መንግስቲ ሰሜን ኮርያ ብ22 ጥሪ ኣብ ዘውጽኦ መግለጺ፣ ተቋሪጹ ዘሎ ዲፕሎማስያዊ ጻዕርታት ዳግማይ ንኽበጋገስ ብኣሜሪካ ተበግሶታት ክውሰድ፣ ፕረዚደንት ኪም ጆንግ ኡን ክሳዕ መወዳእታ 2019 ኣቐሚጥዎ ዝነበረ ናይ ግዜ ገደብ ብምምሕዳር ፕረዚደንት ትራምፕ ሰማዒ እዝኒ ከም ዘይረኸበ ብምሕባር፣ ሃገሩ ድሕሪ ደጊም በቲ ምርድዳኣት ከም ዘይትቕየድን ሓድሽ ስጉምቲ ክትወስድ ምዃናን ኣነጺሩ። እንተኾነ ግን፣ ምምሕዳር ፕረዚደንት ትራምፕ ኣብ ዝተፈላለያ እዋናት ብዛዕባ እቲ ጉዳይ ኣብ ዘውጽኦ መግለጺታት፣ ንዲፕሎማስያዊ ዓወት እምበር ንናይ ግዜ ገደብ ኢሉ ከም ዘይሰርሕ ብምሕባር፣ እቲ ናይ ዘተ መኣዲ ክፉት ከም ዘሎን ሰሜን ኮርያ ንዘተ ዘለዋ ቅሩብነት ብተግባር ከተረጋግጽን እዩ ክጽውዕ ጸኒሑ። ኣምባሳደር ሰሜን ኮርያ ኣብ ሕቡራት ሃገራት በንጻሩ፣ ሃገሩ ኣብ ዝሓለፈ ክልተ ዓመታት ምስ ኣሜሪካ ዝተበገሰ ዲፕሎማስያዊ ምርድዳእ ንምድጋፍን ናይ ምትእምማን ባይታ ንምፍጣርን ብዝብል ዕላማ ተካይዶ ንዝነበረት ፈተነታት ከም ዘቋረጸቶ ብምሕባር፣ ኣሜሪካ ግን ምስ ደቡብ ኮርያ ሓቢራ ኣብ ወሰናስን ዶባት ሰሜን ኮርያ እተካይዶ ተኹታኺ ወተሃደራዊ ልምምዳት ከም ዝቐጸለቶ ወቒሱ። እቲ ላዕለዋይ ዲፕሎማሰኛ ሰሜን ኮርያ ወሲኹ፣ ኣሜሪካ ኣብ ልዕሊ ሃገሩ ተጽንዖ ዘላ ቀጻሊ በይናዊ እገዳታትን እተካይዶ ተኹታኺ ወተሃደራዊ መናውራታትን ምስ ዝቕጽል፣ ክብጻሕ ዝድለ ካብ ኒውክለሳዊ ህላወ ነጻ ዝኾነ ዞባ ሓውሲ ደሴት ኮርያ ክሰምር ከም ዘይኮነ ኣነጺሩ። ሰሜን ኮርያ ኣቋሪጻቶ ዘላ ፈተነ ኒውክለሳዊ ኣጽዋርን ስግረ ኣህጉራዊ ባላስቲካዊ ሚሳይልን ምስ እትቕጽሎ፣ ብቐንዱ ነተን ከም ቀንዲ ተጻባእታት ትገልጸን ደቡብ ኮርያን ጃፓንን ልዑል ስግኣት ዝፈጥር ምዃኑ እዩ ዝሕብር። ቁጽሪ ግዳያት ናይቲ ካብ ሰብ ናብ ሰብ ከም ዝመሓላለፍ ዝተረጋገጸ ኣብ ቻይና ዝተኸስተ ሓድሽ ዓይነት ቫይረስ ኮሮና ናብ ትሽዓተ ክብ ከም ዝበለ ማዕከናት ዜና ኣቃሊሐን። ሻም ተወልደ ንዘዳለዎ ዜናዊ ጸብጻብ ኣዜብ ብርሃነ ከተቕርቦ እያ። ቁጽሪ ናይቶም ኣብ ቻይና ተኸሲቱ ብዘሎ ሓድሽ ዓይነት ቫይረስ ዝሞቱ ናብ ትሽዓተ ክብ ከም ዝበለ፣ ቁጽሪ በቲ ሕማም ተለኺፎም ኣብ ትካላት ጥዕና ተዓቒቦም ዝርከቡ ድማ ልዕሊ 400 ከም ዝበጽሐ ሰብ መዚ ጥዕና እታ ሃገር ብ22 ጥሪ ኣብ ዘውጽኦ መግለጺ ኣፍሊጦም። ብዘይካዚ ምስቶም በቲ ሕማም ዝተለኽፉ ጥቡቕ ዝምድና ዝነበሮም ልዕሊ 2000 ሰባት ኣብ ውሸባ ከም ዝርከቡ፣ ኣብ ውሸባ ዝጸንሑ ኣስታት 700 ድማ ድሕሪ ዝተገብረሎም ምክትታል ካብ መልከፍቲ ነጻ ኮይኖም ብምርካቦም ከም እተለቐቑ እቶም ሰብ መዚ ሓቢሮም። ኣብቲ ቫይረስ ዘስዕቦ ሕማማትን ዘርእዮ ምልክታትን ዝጸንሐ ኣፍልጦ ዓቢ ምህላዉ ዝሕብሩ ሰብ መዚ ጥዕና ቻይና፣ ተወሳኺ ሰብኣዊ ክሳራ ከየስዓበ ኣብ ትሕቲ ቁጽጽር ንምውዓሉ ተኽእሎታት ከም ዘለዎ ኣረዲኦም። እዚ ብ2019 nCoV ዝብል ስያመ ተዋሂብዎ ዘሎን ካብ ሰብ ናብ ሰብ ዝመሓላለፍን ዓሌት ቫይረስ ኮሮና ንፈለማ እዋን ኣብታ 11 ሚልዮን ህዝቢ ዝቕመጣ ከተማ ውሃን ኣብ ዝርከብ ዕዳጋ እንስሳታት ባሕርን ዘገዳምን ከም ዝተራእየ እዩ ዝግለጽ። እቲ ቫይረስ ናይ ምስትንፋስ ጸገማት፣ ብርቱዕ ረስንን ሰዓልን ዘጠቓልል ምልክታት ከም ዘለዎ እዩ ዝሕበር ዘሎ። በቲ ሕማም ካብ ቻይና ወጻኢ ኣብ ታይላንድ ክልተ፣ ኣብ ደቡብ ኮርያን ጃፓንን ድማ ሓሓደ ሰባት ከም እተለኽፉ ውድብ ጥዕና ዓለም ኣፍሊጡ። ክኢላታት ጥዕና ብዛዕባ እቲ ሕማም ዝነበሮም ኣፍልጦ ካብ ዕለት ናብ ዕለት እናዛየደን ናይ ምክትታልን ምቁጽጻርን ስርሓት እናሓየለን ኣብ ዝመጻሉ ዘሎ እዋን ግን ቁጽሪ ግዳያት እናዛየደ ክመጽእ ምዃኑ እዩ ውድብ ጥዕና ዓለም ዝእምት። ጀነቲካዊ ኣቃውማ ናይቲ ቫይረስን ዝተለኽፈ ሰብ ዘርእዮም ምልክታትን ልክዕ ነቲ ኣብ ፈለማ 2000 ዓመተ ምህረት ኣብ ሰፊሕ ክፋል ኣህጉር ኤስያ ተኸሲቱ ዝነበረን ህይወት ልዕሊ 774 ሰባት ዝቐዘፈን ሳርስ ከም ዝመሳሰል ክኢላታት እቲ ዓውዲ ይገልጹ። ብሚልዮናት ዝቑጸሩ ቻይናውያን ሓድሽ ዓመት እታ ሃገር ምስ ስድርኦምን መቕርቦምን ንምብዓል ኣብዚ ሰሙን እዚ ናብ ዝተፈላለየ ሸነኻት እታ ሃገርን ካልኦት ሃገራትን መገሻታት ስለ ዘካየዱ እቲ ቫይረስ ናብ ሰፊሕ ክፋል ቻይናን ካልኦት ሃገራትን ከይልሕም ስግኣት ተፈጢሩ ኣሎ። መሰናድኦና ኣብዚ ዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ ለይቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሃገራዊት ጋንታ ኤርትራ ትሳተፎ ዘላ ዙር ጋቦን ሎም ረቡዕ ብናይ ሳልሳይ መድረኽ ውድድር ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ኣብ ናይ ሎሚ ጸወታ ተቐዳደምቲ ካብ ሚትዚክ ተበጊሱ ኣብ ንዲዮንጆለ ዝተዛዘመን 186 ኪሎ ሜተር ርሕቀት ዝነበሮ ውድድር እዮም ተሳቲፎም። እዛ መድረኽ ፈተንቲ ስንጭሮታት ሓሓሊፋ ድማ ንኡስ ደረጃታት ዝነበሩ ዓቐበታት ዘአንገደት ምንባራ ፈታኒት ነይራ ክትበሃል ይከኣል። ኣብዛ መድረኽ ከኣ ኤርትራዊ ተቐዳዳማይ ፈረንሳዊት ክለብ ኒፖ ዴልኮ ዋን ፕሮቨንስ ቢንያም ግርማይ ንመወዳድርቱ ብዘደንቕ ቅጽበታዊ ውድድር ረቲዑ ተዓዋቲ ኮይኑ። ቢንያም ንውድድሩ ብ4 ሰዓትን 16 ደቂቕን 28 ካልኢትን ክዛዝሞ እንከሎ፣ ካልኦት ኤርትራውያን ተቐዳደምቲ ኣብዛ መድረኽ ዘመዝገቦ ውጽኢት ምስ እንምልከት፣ ሄኖክ ሙሉብርሃን፣ ናትናኤል ተስፋጽዮን ካብ ቢንያም 4 ካልኢት ድሒሮም ንውድድሮም ሓምሻይን ሻድሻይን ደረጃታት ክሕዙ እንከለዉ፣ 19 ካልኢት ዝደሓረ ዳዊት የማነ መበል 22፣ 22 ካልኢት ዝደሓረ መኽሰብ ደበሳይ መበል 24፣ 45 ካልኢት ዝደሓሩ ሮቤል ሚካኤልን ሲራክ ተስፎን መበል 37፣ 38፣ ተቐዳዳማይ ፈረንሳዊት ክለብ ኮፊዲስ ናትናኤል ብርሃነ ካብ ዕዉት 3 ደቂቕን 17 ካልኢትን ድሒሩ መበል 72 ደረጃታት ብምሓዝ ንናይ ሎሚ ውድድሮም ፈጺሞም ኣለዉ። ንናይ ሎሚ ዓመት ላትሮፒካል ኣሚሳ ቦንጎ ኤርትራዊ ናትናኤል ተስፋጽዮን ብ10 ሰዓትን 20 ደቂቕን 56 ካልኢትን ክመርሖ ከሎ፣ ሄኖክ ሙሉብርሃን 10 ካልኢት ድሒሩ ራብዓይ፣ ዳዊት የማነ 19 ካልኢት ድሒሩ ታሽዓይ ደረጃ ብምሓዝ ምስ ብሉጻት 10 ተቐዳደምቲ ኮይኖም ንውድድር ይቕልሱ ኣለዉ። ሲራክ ተስፎም መበል 17፣ መኽሰብ ደበሳይ መበል 18፣ ቢንያም ግርማይ መበል 41፣ ሮቤል ሚካኤል መበል 60፣ ናትናኤል ብርሃነ መበል 69 ደረጃታት ብምሓዝ ናብ ናይ ጽባሕ መድረኽ ከምርሑ እዮም። ኣብ ናይ ነጥቢ ኣብ ዝካየድ ዘሎ ቅልስ ኤርትራዊ ሄኖክ ሙሉብርሃን ብ67 ነጥቢ ኣብ ቅድሚት ኮይኑ ዝመርሕ ዘሎ ክኸውን፣ ናትናኤል ተስፋጽዮን 64 ነጥቢ ብምእካብ ኣብ ካልኣይ ደረጃ ክቕመጥ፣ ቢንያም ግርማይ ከኣ ብ55 ነጥቢ ኣብ ሓምሻይ ደረጃ ተቐሚጡ ይስዕቦም። ኣብ ናይ ብሉጽ መንእሰይ ኤርትራውያን ተቐዳደምቲ ናትናኤል ተስፋጽዮን፣ ሄኖክ ሙሉብርሃን ብቐደም ተኸተል ቀዳማይን ካልኣይን ኮይኖም ነዚ ውድድር ክመርሑ፣ ዳዊት የማነ ድማ ራብዓይ ደረጃ ብምቕማጥ ምስ ብሉጻት 10 ተሰሪዖም ኣለዉ። ኣብ ናይ ዓቐበት ኤርትራዊ ዳዊት የማነ ብ16 ነጥቢ ኣንበሳ ዓቐብ ኮይኑ ይቕጽል ኣሎ። ብጋንታ ኸኣ ሃገራዊት ጋንታ ኤርትራ ንናይ ሎሚ ዓመት ዙር ብ31 ሰዓትን 3 ደቂቕን 48 ካልኢትን ክትመርሖ፣ ፈረንሳዊት ክለብ ኮፊዲስ 26 ካልኢት ድሒራ ካልኣይቲ፣ ሃገራዊት ጋንታ ሩዋንዳ ኸኣ 1 ደቂቕን 17 ካልኢትን ብምድሓር ኣብ ሳልሳይ ደረጃ ተቐሚጣ ትስዕበን ኣላ። ኤርትራውያን ተቐዳደምቲ ኣብዚ ዛጊት ሰለስተ መድረኻት ዝተለዓሎ ዙር ብሉጽ ዝኾነ ብቕዓት ብምንጽብራቕ ኣቓልቦ ማዕከናት ዜና ንክረኽቡ ክኢሎም ኣለዉ። ዙር ላትሮፒካል ኣሚሳ ቦንጎ 2020 ጽባሕ ሓሙስ ብናይ ራብዓይ መድረኽ ውድድር ክቕጽል እዩ። ተቐዳደምቲ ኸኣ ካብ ላምቤሬኒ ተበጊሱ ኣብ ማዊላ ዝዛዘም 190 ኪሎ ሜተር ርሕቀት ዘለዎ ውድድር ከካይዱ እዮም። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።